ቤት ትምህርተይ፣ ቤት ትምህርትኹም፣ ቤት ትምህርቲ ኩልና። ትዝታይ ከሐድስ ብጾተይ፣ እታ ኣደ መኣዲ ፍልጠተይ፣ ቤት ትምህርትና ኣብ በረኻ፣ ቀለም ዘይኣኽሎ ታሪኻ። ፈቖዶ ስራሕ ዘለኹም ናይ ትማሊ ዕሸል ሎሚ ፍረ፣ ክመልሰኩም ዶ፣ ክመልሰኩም ዶ ንሳሕል ቤት ትምህርቲ ሰውራ ዘኪረ። ማለት ጸዊኻ እውን ዝውዳእ ኣይኮነን። እቲ ብድሆ ግን እንታይ ክንብሎ ኮይና፣ በቲ ውርዙይ ዘረባ ክንዛረብ ተዳ ኮይና ግን፣ እቲ ቤት ትምህርቲ ሰውራ ኣብቲ ሕብረተሰብ ክኣቱ እንከሎ ናይ ባህሊ ምግጫው ስለ ዝተፈጥረ፣ ምስቲ ህዝቢ እንታይ ክገብር ኣይከኣለን፣ ክሳነ ኣይከኣለን። ናብቲ ባህሊ ንክኣቱ ከኣኒ ኣብ ውሽጡ ክሃንጾም ዘለዎ ብዙሓት ነገራት ነይሮም። ኣከዳድና፣ ኣበላልዓ፣ ኣሰታትያ፣ ኣከያይዳ፣ ኣመሻሽጣ፣ ሃይማኖት ዝብል ኣሎ። እዚኦም ኩላቶም ክላበሶም ክኽእል ነይርዎ። ነዚኣቶም ክላበሶም ግን ብጣዕሚ ነዊሕ ግዜ ወሲድሉ። ደሓር ከኣ እቲ ዝዓበየ ብድሆ ዝነበረ ከኣኒ፣ እቲ ተምሃራይ ቤት ትምህርቲ ሰውራ ኣብ ቤት ትምህርቲ ሰውራ ዝለመዶ ኣለዎ። እቲ ዝረኣኻዮ ምዝራብ። ኣብቲ ሕብረተሰብና ከኣኒ ዝረኣኻዮ ዘይትዛረበሉ እዋን እውን ኣሎ፣ ክትዕቅቦ ዘለካ ኣሎ። ኣባና ግን እታ ዝረኣኻያ ከም ዘላታ ኮፍ ናይ ምባል ባህሪ ነይሩ። ኣብዚ እውን ብዙሓት ሰባት ብኣና ዝተባእሱ ክህልዉ ይኽእሉ እዮም። ዋ፣ ንስኻ ኣንተ ምሽ ከምዚ ጌርካ፣ ስለምንታይ ከምዚ ጌርካ? ኣነ ኣብ ገዛይ ዘጋጠመ ክነግረካ ይኽእል እየ። ንዕባይ ሓወይሲ ምስ ኣቦይ ዘጋጨኽሉ ብዙሕ ግዜ ነይሩ። ማታ ዝሰማዕኳ ከም ኮፍ ኣብላ እሞ ሽዑ ጋጨው። ኣይሓሰኹን እኳ፣ ኣይተጋገኹን እኳ። ግን ክዕቅቦ ዝግብኣኒ ዝነበረ ግን ዘይምዕቃብ ማለት እዚ ብኡ ኢና ዓቢና። እቲ ነቐፌታ፣ ርእሲ ነቐፌታ፣ ርእይቶ፣ ሕቶ ምሃብ፣ ንኣለይትኻ፣ ንሓለፍትኻ ምንቃፍ፣ ገለመለ ዝበሃሉ እዚኣቶም ብምሉኣቶም ኣብ ውሽጥና ስለ ዝነበሩ፣ እዚኦም ነገራት እዚኣቶም ናብቲ ህዝቢ ክትሕወስ ከለኻ ከኣኒ ጸገማት ፈጢሮምልና እዮም። ብዓቢኡ ግን እቲ ባህሊ እዩ። እቲ ባህሊ ዝበሃል፣ ኣብ ገሊኡ እዋን ሲ፣ ጸሎት ክገብሩ ከለዉ ስድራይ መግቢ ክበልዑ ሲ፣ እንታይ እዮም ዝድንጉዩና፣ እንታይ እዮም ቁሪምሪም ዝብሉ ንብል ነርና። ቁሪምሪም ማሲ፣ ጸሎት ከምዚ ቁሪምሪም ንወስዶ ነርና። ሕጂ፣ I don't know፣ ማስ ንሱ እቲ ባህሊ፣ እቲ ብድሆታት፣ ግን ንፉዓት ወለዲ ከዓ ጸኒሖምና እዮም፣ ግደ ሓቂ። እቲ ሕብረተሰብ እውን ንፉዕ እዩ። ኮንጎኻ ርእዩ ካበይ ከም ዝመጻኻ ፈሊጡ እውን፣ እቲ ክትከዶ ዘለካ መገዲ እንዳሓበረ ከይደሃለ፣ በቲ ክንከዶ ዝግባኣና እውን መገዲ ኣሳሊና እዩ። እቲ ህዝቢ እውን ምስጋና ግቡኦ እዩ። ናይ ብሓቂ። እቲ ብድሆታት። እዋ፣ እዋ። ናጽነትን ብድሆታት ናጽነትን ኣብዛ ቢንያም ድበላ ጽቡቕ እዩ ተዛሪቡ። ባህልን ባህርን እዩ ተጋጭዩ። ባህልን ባህርን ፈጺሙ ባህርና፣ ናህና ባህርን ኣቲ ሕብረተሰብ ዝጸንሖ ባህልን እዚ ኣይተራኸበን። ናይዚ ዘይምርኻብ ዝፈጠሮ ብዙሕ ነገር ፈጢሩ እዩ። እዚ ጥራሕ እዚ ከነብል ኣብቲ ሕብረተሰብ ምስ ኣተና፣ ከምዚ ቢንያም ዝበሎ፣ ገሊኣ ናብ ስድራኣ፣ ገሊኣ ናብ ገለ፣ ገሊኣ ናብ ገለ፣ ብኣንጻሩ ኢና ንሕና። ስድራና ምስ ረኸብና ኢና ንሕና ዘኽቲምና። ናብቲ ሕብረተሰብ ምስ መሓልፎሲ ኣብቲ በረኻ ኢና ክንዝኽትም ድግብኣና፣ ኣብቲ በረኻ ኢና ክንጃጁ ድግብኣና፣ ኣብቲ በረኻ ኢና ቅባሕ መባሕ ክንብል ድግብኣና። መሓልፎ ግን ኣብኡ እቲ ክንገልጾ ድወዓልና፣ ሙሉእ ክንገልጾ ድወዓልና፣ እቲ ሕውነት፣ እቲ ስምረት፣ እቲ ብሓንሳእ ካብ እግሪ ተተኺሉ ዓርከ መዘና ኮንካ ደዓበናዮ ኣተዓባብያ ድፈጠሮ ሕውነት፣ ድፈጠሮ ስድራ ቤት ካብዚ ኢኻ ትፈላለ ደለኻ። ካብዚ ተፈላሊኻስ ናብ ሓንቲ ትውዛዕ ኢኻ ደለኻ። ናብ ደይትፈልጣ ስድራ ቤት ስፋሕ ትብል። ትፈልጣ ክንስኻስ ግን ደይትፈልጣ ዝኾንካ ስድራ ቤት። ዓባይካ፣ ንዓባይካ ትጸንሓካ፣ ሓወቦኻ ጸንሓካ፣ ገለገለ እውን ስሕት ኢሎም እውን ስድርኦም፣ ሙሉእ ስድርኦም ኣብቲ ናጽነት ዝጸንሑ እውን ኣለዉ። ግን ናብቲ ስድራና ክንከይድሲ ኣይከኣልናን። ናብታ ንፈልጣ ስድራናስ ክንከይድ ኣይከኣልናን። ናይቲ በረኻ ሽዑ ኢና ዘኽቲምና። ናጽነት ምስ መጸ፣ ስድራ ምስ ረኸብና፣ ናይ ባዮሎጂ ስድራና ምስ ረኸብና፣ እቲ ናጽነት ምስ መጸ፣ እቲ መሰል ናይ ምንባር ገለ ኩሉ ምስ መጸ፣ ሽዑ ዝዘኽተምናዮ ይበዝሕ። ምኽንያቱ እቲ ክግለጽ ጸንሐ ኣብ ባህርን ኣብ ባህልን ኣይተሰማማዕናን። ከምዛ ቢንያም እምባየ ዝበላ፣ ካልእ ፍልይቲ ናጽነትን ብድሆታትን ናጽነትን ተባሂላ መደብ እንድሕር ጌርካ ኣኽበረት፣ ሰሓቕን እንኮ እቲ ናይ ሞር ከማን ናይ ሰሓቕ ዕላላት እዩ ዘለዎ። እንታይ ጌርካ፣ እንታይ ኣጋጢሙካ፣ እንታይ ጌርካ ገለመለ። ሕጂ እዛ መድረኽ እዚኣ ግን ብሰሓቕ ጥራሕ ኣይኮናን። ምኽንያቱ ሌላ ናይ ቤት ትምህርቲ ሰውራን ናፅነት ምስሊ 24 ጉንበት ዝመፀ ኣዘራርባ ከዓ ንመዘከርታ ከዓ ንገብረላ ስለ ዘለና በቲ ኮይኑ በቲ ኮይኑ ግን ከምዚ እዚኣ ድምድማ እንድሕር ኮይነ ባህርን ባህልን እዩ ተጋጭዩና። ኣብዚ ክንሰማማዕ ኣይከኣልናን። ድሕሪ ናፅነት ከዓ ኢና ዘኽቲምና ንሕና። እቶም ናይ ብሓቂ ስድራና ምስ ረኸብና ሽዑ ኢና ንሕና ዘኽቲምና። ድሕሪ ናፅነት ዘጋጠመና ረፅምታት ናይ ብሓቂ ናይ ባህሊ ምግጫው ይጋጥመና። ንሕና ብኸመይ ኢና ተሰሪሕና? ድሕሪ ገድሊ ናፅነት መፂኡ ናብ ህዝቢ ምስ ተሓወስና ግን ብዙሕ ኮንፊውዥን እምበር ኣጋጢምና፣ ናይ ብሓቂ እምበር ወቕዒ ኣጋጢምና። ሕጂ ኣነ ንስኺ ንኣብነት ኣብ ካናዳ ኣለና ኣኽበረት። ኣብ ካናዳ ክንመፅእ ከለና ሲ መጀመርታ እንታይ እዮም ገይሮምና? ዝክር ተኾንኪ ካናዳዊ እዮም ዝቕይሮ። ዝተፈላለየ መንገዲ ምስቲ ክሽነ የላልዩኻ፣ ምስቲ ገለ፣ ምስቲ ቋንቋ፣ ምስቲ ባህሊ ካናዳውያን እንታይ ይመስሉ፣ እንታይ ዓይነት ትሕትና ጥቀሙ፣ ኣብ መጓዓዝያ እንታይ ትጥቀም፣ ኣብ ማሕበራዊ ርክባትካ እንታይ ትጥቀም፣ ምስ ሰባት ከመይ ዓይነት ዲስፕሊን ትገብር፣ ብዝተኻእሎም መጠን ንእሽተይ ካናዳዊ ሰሪሖም የእትዎ ኣብሉኻ። ብድሕሪኡ ናይ ካናዳ ኤክስፒሪየንስ ኣለካ ማለት እዩ፣ ክትሰርሕ ትኽእል ኢኻ ብኡ መጠን። ናፅነት ምስ መፀት ከ ሕብረተሰብና እንታይ ይመስል? ንዓና ኣብ ቃኘው ድዩ ኣብ ሬድዮ መሪናዮ ድዩ ዋላ ንበረኻ ካልኣይ ግዜ መሊሶም ኮርስ እዮም ክብሉና ነይሮም። ሕብረተሰብ ኮርስ ይወሃበና ነይሩ ብወግዒ። ግን ናፅነት ነቲ ሃገር ሙሉእ ኣስኪራቶ። እቲ ሃገር ሙሉእ ሲ ብሰንኪ ናፅነት ኣብ ካልእ እዩ ይኸይዱ። ናፅነት መፅያ ምስ ተባህለት ሲ በቃ ሰብ ዝሕዞን ዝጭብጦን ይጠፊእዎ። ግን ኣነ ሕጂ ናብቲ ክስታይ ተመሊሰ ነቦይ ሓደ መዓልቲ እንታይ ኢለ ሓይቶ ይመስለኪ? ኣቦይ ተጋዳላይ እዩ፣ ካብቶም ዘዕልሉ ተጋደልቲ እዩ፣ ካብቶም ለዋሃትን ለባማትን ተጋዳላይ እዩ። ብዕድመ እውን ካብቶም ዘይነኣሱ እዩ። ኣንታ ኣቦይ ኢለዮ፣ እንታይ ክንደይ ትዕሹ ኢኻ ኢለዮ ሓደ መዓልቲ ኣብ ናይ ስዉእ ሓወይ ሓዘን እየ ከምኡ ኢለ ሓይተዮ ኣብ ቅድሚ መተዓቢትና ማለት እዩ። ካብ ሓይሊ ኣየር ዝመፁ፣ ካብ ሓይሊ ባሕሪ ዝመፁ፣ ካብ ፈቐዶ ካልኦት ትካላት ዝመፁ መተዓቢትና ብዙሓት ከለዎስ እንታይ ኢኻ ናይ ዓያሹ ሰሪሕካ ጥርንፍ ኣቢልካ ብዘንቢል ሒዝካና ንገድሊ ትኸይድ? ቁሩብ ንገሌና ዓዲ እንግሊዝ ኣሜሪካ ተተፅንሓና እኮ ሕጂ ምተሰተርካ ነርካ ኢለ። እንተዘይጠሊምኩምናስ ኣብ ግዜኡ ናይ ለባማት ኢና ሓሲብና እዩ። ኣብ ግዜኡ ናይ ለባማት ኢና ሓሲብና። እዚ ቀሊል ዘረባ ኣይኮነን። እቲ ገድሊ እቶም ተጋደልቲ ኣብ ግዜኡ ናይ ለባማት ሰሪሖም ነታ ኤርትራ እነህለትኩም ኢሎም። ድሕሪኡ ኤርትራ ካልእ ፀገም ኣጋጢምዋ። ንሕና ንናፅነት ክንመፅእ ከለና ከዓ መዓት መሰናኽል ይጋጢምና። ሕጂ መንገዲ መንገዲ ካብ ከረን ተበጊስና ከምዚ ጌርና ከምዚ ጌርና ከምዚ ጌርና ኢለ እቲ መስሓቅ ሸነኹ ካልእ መዓልቲ ከነዕለሉ ይትረፈና። ኣሞ ንዓ ድኳን ሓሉ ኢላትና ሓደ ግዜ ኣብቲ ናይ 35ኛ ዘላ ኣብቲ ኣፍ ደገ ድኳን ንዓ ድኳን ሓሉ ምስ በለትኒ ብኡ ዘዝተሓልፉ መተዓቢተይ ትም ኢለ በቃ ከኪሎ ተምርኽቦም ጀሚረ። ወዲ ሓወይ እንታይ ትገብር ኣለኻ ኢላትኒ። መተዓቢተይ እንዲዮም ነዚኦም ህቦም ኣለኹ። ወዲ ሓወይ ደኣ ከተኽስረኒ እንዲኻ በል ንዓ እዛ ድኳነይ ግደፈኒ። ኣብቲ ለባም ሕብረተሰብ ስለ ዝኣተና እቲ ሕብረተሰብ እውን ናትና ስለ ዝኾነ ስለ ዝፈልጥ ከምቲ ቢናም ኣቐዲሙ ዝበሎ ብዝተፈላለየ መንገዱ ኣሊና ኢና። ካባና ንላዕሊ ከማን እቶም ንኣሽቱ ሽዑ ኣብቲ ግዜ ናፅነት ዝተወልዱ እዮም ዝያዳ ክስታይ ኮይኑ ክሕወስዎ ኣይከኣሉን። ነቲ ብሓቂ ይናዊፅዎ። እቶም ንኣሽቱ እየ ዝብለክ ዘለኹ ዝክር እየ እንዳ ህፃናት ትሕቴና ዝነበሩ ትሕቲኦም ዝነበሩ ኣብ ኣስመራ እውን ኣብ ኦርፋን ዝኣተዉ ብዙሕ ክስታይ ኣጋጢሙ እዩ። ሕጂ ናፅነት ሲ ቀላል ኣይኮነትን ነይራ። ኣባና እውን ዋጋ ሓቲታ እያ። ጀካ እቲ ገድላዊ ዋጋ ማለት እዩ። ዝኾነ ካልእ መዓልቲ ተሰሓቕናሉ ይሓይሽ። ናተይ እኮ ማለት እግዚኣብሔር መስገን ናተይ ይሓይሽ። ምክንያቱ እቶም ብስጋይ ኣሕዋተይ እውን ኣሕዋት ናይ ቤት ምሰውራ ስለ ዝነበሩ ሰለስተ ኣሕዋተይ እንደገና ኣደይን ኣቦይን እውን ኣብቲ ሜዳ ስለ ዝነበሩ ብዙሕ ናይ ባህሪ ፀገም ኣይነበረንን። እቶም ስድራይ ከዓ እቶም ናይ ሳሕል ስለ ዝኾኑስ ብዙሕ ደሓን እየ ማለት እግዚኣብሔር ይመስገን። ግን በቲኦም ኣሕዋተይ ኣደ ኣቦ ገለ ዝሰኣኑ ይስምዓኒ ነይሩ። ግን ብሓንሳብ ከዓ ስለ ኣብቲ ገዛ ክስታይ ንገብር ነበርና ብዙሕ ክስታይ ኣይኮንኩን። ያ። እንዳ ጁዲ ካብቲ ዝዝክሮ ማለት ኣብ ኩለን ስድራ ቤታት ዘን ናይ ገድሊ ስድራ ቤታት ዝነበረን ማለት እዩ። ዝኾነት ናይ ቤት ምሰውራ እንተሪእኽስ ገዛእሲ በቃ ዋላ ካብ መንገዲ ጋንታ ሙሉእ እንድሕር ረኺብክዮም ስንዑ ገዛና ንመፅእ ሓንቲ ፀብሒ ተሰሪሕኪ ኣለኺ ኩልኻ መፂኻ ብሓንሳብ ተመሲሕካ ተደሪካ ትኸይድ። ዮዲት ኣስመሮም ክንደይ ግዜስ ኣነስ በሊዐ ሰትየ ተፃዊተ ስሒቐ ተረዲኽኒ። ሕጂ ከምዚ ባባ ኣስመሮም ንዓይ ኣቦይ ልኡል ከዓ ንዓይ ኣደይ እያ ማለት እዩ። ከምዚ እዩ እቲ ናህና። እዚ ግን ኣሎ ድዩ፣ ከምኡ ድዩ ክኸውን ኣብቲ ሕብረተሰብ? ኖ። ነዚ ንክንለምድ ከ ዋ ብጣዕሚ ከቢድ እዩ። እዚ ከምዚ ትዛረበሉ ቀሊል እዩ፣ ግን ውሽጥኻ እንታይ ይስምዓካ? ኤምፕቲ፣ ወላ ሓንቲ በቃ። ክሳብ እዛ ሰዓት እዚኣ ሕጂ እንታይ ኮይና መሲልኪ? ምስቲ ሕብረተሰብ ክንዛረብ ኣይንኽእልን ኢና፣ ክነዕልል ኣይንኽእልን ኢና። ንሓይሽ ሕጂ ቁሩብ ተማሂርና ኢና ብዙሕ ነገር፣ ግን ኤምፕቲ በቃ ውሽጥኽስ ዜሮ ኮይኑ ስምዓት። ከማኺ ሰብ ድላይካ ትዛረብ። ኣነ ገለ ነገር እንድሕር ገይረ ወይ ዝኾነ እንድሕር ዝኾነ ቤት ምሰውራ ተኮይኑ ኣብ ኣፈይ ክነግረኒ። ከምቲ ካልእ ሰብ ጥውይ ኢሉ ከይዱ ዝኾነ ታሽም ዝኸውን ሰብ ኣይኮነን፣ ክነግረኒ ብኣፈይ። ስለዚስ እዚታት ዓይነት ናይ ባህሊ ነይሩ። ብሓፈሽኡ ግን ደሓን እዩ መወዳእታ። ኣታ ምሳኹም ወላ ውዒልካ እንተዝሕደር ክንደይ ጽቡቕ ነይሩ። ዝውዳእ ኣይኮነን ጥዑም፣ ግን እቲ ግዜ ከይድና። በዓል ቢንያም እውን ለይቲ ኮይኑኩም እዩ፣ መሳኪን ክወግሕ ቀሪቡ እዩ። ካልእ መዓልቲ ስፍሕ ዝበለ ወይ ብኻልእ ኣርእስቲ እንተንራኸብ ባህ ብለኒ። ድሓን ክንሪኦ ኢና ማለት ኣምላኽ ዝፈቐዶ ኸውን። መዛዘሚ ክንገብረላ ግን ሕጂ እሞ ከምታ ንፋጥና ዝበልክዋ 29 ዓመት ኮይኑ ኣሎ ናፅነት ካብ ንኸውን። ንእግረ መንገደይ ኣሪግና ኢና ክትፈልጡ። ኣራይ 29 ዓመት እዩ ኮይኑ ዘሎ። ወይለ እንዶ ወዲ ሻውሽ፣ ናይ ወዲ ሻውሽ ደርፊ ዘይትጋብዝና ግዳ ገና እየ ዘለኹ ገለ ትብል። ከጋብዘኩም እየ፣ ከእትዋ እየ ኣብታ መደብ። ሕጂ ምስኡ ተሓሒዝና መልእኽቲ ብምኽንያት በዓል ናፅነት ጌርና ነንእሽተይ ጌርና ንዕፀዋ። ብዙሕ ሰዓታት ክስታይ ጌራትና ኣላ እንዶ ከይነውሓና። ሽዑ ካልእ መዓልቲ ከዓ ብዝተኻእለ ብኻልእ ኣርእስቲ ከዓ ንፍትን። ኣነ ብምኽንያት መበል 29 መዓልቲ ናፅነት ንብምሉኡ ህዝቢ ኤርትራ፣ ንብምሉኦም ዝፈትዎም መተዓብይተይ ዮሃና ክብል ደሊ። ኣብዛ ግዜ እዚኣ መቸም ብዙሕ ነገራት እዩ ተቢሉ ዘሎ፣ ብዙሕ ብድሆታት ኣለና። ግን ከይተፈላለና ዋላ ብዘይሰማማዕ እንተዘይተሰማማዕና ከም ንሰማማዕ ጌርና ብፍቕሪ ብሓድነት ንዓና ብዙሕ ነገር ኣሎ ዘራኽበና። ከምታ ጠሚሮም ምሂሮም ዘዕበዩና ሕጂ እውን ብዝኾነ ነገር እንድሕር ተፈላሊና ከም ዘይተፈላለና ጌርና እንዳተረዳዳእና ክንከይድ ይላቦ ማለት እዩ። ፍቕርና ከነደልድሎ ኣለና። ንብምልኦም ከዓ ዮሃና ክብል ይደሊ። ላስታ ካልእ ሓንቲ ነገር የብለይ። ርሑስ በዓል ናፅነት ሳባ። ርሑስ ቢንያም። በዓል ናፅነት ከዓ። ኣነ ብምኽንያት መበል 29 ፅምብል መዓልቲ ናፅነት ኤርትራ ንብምሉኡ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ፣ ንብምሉኡ ኣብ ምክልኻል ዘሎ ሰራዊት ኤርትራ፣ ብሓፈሻ ንኩሉ ህዝቢ ኤርትራ እንቋዕ ናብዚ መዓልቲ እዚ ኣብቅዓና ክብል ፈቱ። ካብኡ ብምቕፃል ግን እንታይ እዩ እቲ ክበሃል ዘሎ? ናፅነት ቀሊል ዋጋ ኣይተኸፍሉን። ብቐሊል ከዓኒ ክግለፅ ዝኽእል እውን ኣይኮነን። ክንድቲ ዋጋ ዝተኸፍሎ ክንድኡ ድማ ዋጋ ይሓትት እዩ ንክትዕቅቦ። እቲ ምዕቃብ ክበሃል ከሎ ኣብ ኩሉ ሸነኻቱ ሎሚ ኣብዚ እዋን እዚ እዘን ኩለን ዘለዋ መራኸቢ ብዙሃን ብዛዕባ ክብርታትን ክብርታት ተጋዳላይን ገድልን ክብርታት ናፅነትን ናፅነት ዝተጓዓዝናዮ መንገድን እዚ ኩሉ ኣብ ምፅላምን ኣብ ምድዋንን ተዋፊረን ዘለዋ ብዙሓት ናይ መራኸቢ ብዙሃን ኣለዋ። እዚ ኩሉ ሓሊፉ ሎሚ እውን ናብታ ንሕና ዝዓበናላ ቤት ትምህርትና፣ ቤት ትምህርቲ ሰውራ ወይ ድማ እታ ትካል ናይቲ ውድብ ዝነበረት ናይ ትምህርቲ ሰውራ፣ ኣብኣ እውን ብዙሕ ናይ ፀለመ ወይ ድማ ናይ ምስሊ ምድዋን ዘመተታት ይካየድ ኣሎ። እዚ ብዓቢኡ ምስ መንነትካን ምስ መን ምዃንካን ከም ምፍሕንጫር እዩ። ስለዚ ኣነ እንታይ ክብል ዝደሊ፣ ምስ መንነትና ክንዕረቕ ጥራይ ዘለና። ማለት መንነትና ኪኖ መንነትና ካልእ ዘመድ ክህልወና ኣይክእልን እዩ። መንነትና ከዓኒ ተዋሂቡና እዩ። ከምቲ ዝበልኩ ጆዲ ተዋሂቡና እዩ እሞ ነዚ ዝተዋህበና ከዓ ንሕና ከዓ ዓቂብና ከዓ ናብቲ ካልእ ወለዶ ከዓኒ ክንህብ ከነመሓላልፍ እቲ ኩሉ እቲ ናፅነት ክዕቀበሉ ዝኽእል መገዲ ጉዕዞን ክንከይድ እዩ ዝግባኣና። ሎሚ ምስ ኩሉ ክብርታትናን ምስ ናፅነትናን ዝመፅእ ዘሎ ዘመተታት ሎሚ ኣብዚ እዋን እዚ ንሕና ካብ ዓቕምና ደው ኢልና ኣንፃሩ ክንምክትን ነቲ ዝነበረ ሕድሪ ከዓኒ ተቐቢልና ናብቲ ዘሎ ወለዶ ክንሕልፍን ክንፅዕር ጥራይ ዘለና። ካልእ ክብሎ ዝኽእል ነገር የለን። ብዓብይኡ ሓፍትና ፋጥማ እውን ኢላቶ እያ። ርሑስ በዓል ናፅነት ይግበረልና። የቐንየልና። እዚ መደብ እዚ ክዓቢ ኣብቲ ንእሽተይ ጭልፋ ኢና ተዛሪብና ዘለና። ንሕና ካብ ባሕሪ ጭልፋ ኢና። ምክንያቱ ኣብ ተራ ናይ ቤት ትምህርቲ ሰውራ ኣብ ሰራዊት ምስ ከዱ እንታይ ነይሩ? ተራ ናይ ቤት ትምህርቲ ሰውራ ኣብቲ ክፍልታት ምስ ተመደበ እንታይ ነይሩ? ተራ ናይ ቤት ትምህርቲ ሰውራ ነቲ ውድብ ኤነርጂ ነይሩ ዶ ኣይነበረን? ብልሒ፣ መንፈዓት ኣብ ዝኾነ እዚ ናይ ሓይልታት ከማን ኣቲኻ እንተዘይተዛረብካሉ ሰብ ዝፈልጦ ስለ ዝኾነ ኣብቲ ትካላት ናይቲ ውድብ፣ ናይቲ መንግስቲ፣ ናይቲ ውድብ ሽዑ ዓምዳ ዜና ድዩ፣ ኣብ ሜካኒክ ድዩ፣ ኣብ ቤት ትምህርቲ ስነ ኪነት ድዩ፣ ኣብ ዝኾነ ሲ ቤት ትምህርቲ ሰውራ ዝነበራ ስራሕን ፅፈትን ከመይ ነይሩ ኣብቲ ውድብ? እዚ ክድሰስ ዘለዎ ነገራት እዩ ብዓብይኡ። ታሪክ ናይቲ ውድብ ከዓ ቤት ትምህርቲ ሰውራ ዘይብሉ ታሪክ ናይቲ ውድብ ከዓ የለን። ከምኡ ስለ ዝኾነ እውን ኣብ ሰልድና፣ ኣብ ሰልዲ ምሕታም ከይተረፈ እውን ቤት ትምህርቲ ሰውራ ዘለናዮ እግሪ መንገድና፣ ናይ ብሓቂ እያ ጆክ ክትኮነኩም እያ፣ ግን ናይ ብሓቂ እያ ከዓ ናይ ሽዑ ናይ ባንኪ ሓላፊ ዝነበረ፣ ስዉእ ተኪኤ በየነ፣ ንተኪኤ በየነ ፀዊዐ ሓቲተዮ ሓደ መዓልቲ፣ ፀዊዐ ሓቲተዮ ዘይኮንኩስ ምስ ተራኸብና፣ ስማዕ እንዶ ተኪኤ በየነ ፀሊኤካ እኮ እየ ኣነ ኢለዮ። ንምንታይ? እንታይ ገይረ ኢሉኒ። ንዓና ንቤት ትምህርቲ ሰውራስ ኣብ 100 ቅርሺ ኣክንዲ ትገብረናስ ኣብ ቅርሺ ትገብረና ኢለዮ። ኣብ ቅርሺ ጥራሕ ንሕና ንህሉ ኢለዮ። ከምቲ ጀቤ ዝበሎ፣ ብሱላት እዮም ነይሮም እቶም ተጋደልቲ፣ ኣዝዮም እዮም ብሱላት። ንዕንዕ ክነግረኪ እየ፣ ስለምንታይ ኣብ ቅርሺ ከም ዝገበርኩኹም ኢልኒ። ኣይትኾሪ፣ ኣይትኾሪ ኢልኒ። ንምንታይ ኣብ ቅርሺ ገይረኩም ኢልኒ። 100 ቅርሽስ ኣብ ፖርቶፎልዮ እንድሕር ተቐሚጣ፣ ኩሉ ግዜ 100 ቅርሺ ኣብ ፖርቶፎልዮ እያ ትቕመጥ፣ ኣብ ጁባ እያ ትቕመጥ፣ ድሕሪ ክንደይ እያ ትወፅእ ኢልኒ። ኣብ ቅርሺ እኮ ኩሉ ሰብ ስለ ዝሕዛ፣ ኩሉ ሰብ ክርእየኩም ኢለ እኮ እዩ ገይረኩም። ኩሉ ሰብ ቅርሽስ መን ኣሎ ደይሕዛ? ለማናይ ይሕዛ፣ ሃብታም ይሕዛ፣ ድኻ ይሕዛ፣ ቆልዓ ይሕዛ፣ ክትረኣዩ ምእንቲ ኢለ እየ ገይረኩም። እዚኣ ሕጂ ስሒቐ፣ የዕጊቡኒ ከዓ በታ መልሲ። ሕጂ እንታይ ንኽብል እየ ምፅአያ እዚኣ? ኢድና ኢድ ተሓሒዝና፣ ንታሪኽና ደይነድፍረሉ፣ ንሕና ደይንድፈረሉ ሓድሽ መድረኽ ክንከፍት ንኹሉ ተምሃራይ ቤት ትምህርቲ ሰውራ ይዕድሞ። ተምሃራይ ቤት ትምህርቲ ሰውራ ጥራሕ ዘይኮነ ከማን ደላይን ፈታውን ናህና ሓለዋናን ዋርድያናን ዝኸውን ንታሪኽና እውን ንብምልኡ እውን እዚ ቦታ እዚ ክፉትን ክታይን ክኸውን ንብምልኡ ህዝቢ ኤርትራ ንሓይልታት ምክልኻሉ፣ ነቲ ፃዕራም መንግስትና፣ ነቲ ፃዕራም ህዝብና ኣብዚ ዝወረደና ኮሮና ቫይረስ እንኳዕ ነፃ ኮነት ዓድና ኣመስኪርና ኢና። ሕጂ ከዓ እቲ ዝተረፈ 24 ጉንበት ንብምልኡ ይምነየሉ። እዚኣ እያ መልእኽቲ። ብናፅነት ዋዛ የለን። ናፅነት ክትነብር ኣለዋ። ልዕሊ ኩሉ ናትና ናፅነት ከዓ ዋጋ እያ፣ ዋጋ እያ ተኸፊላ፣ ዋጋ እዩ ተኸፊልዋ። ስለዚ ኤርትራ ዓደይ ዋላ ዝገበረትልና ዘይብልኪ ትም ኢልና ንፈቅረኪ፣ ትም ኢልና ንፈቅረኪ። ስሱዓት ስለ ዘይኮንና ከዓ መለና። ኣንቂልኩሞ ዘለኹም ስራሕ ቀሊል ኣይኮነን። ፅቡቕ እዩ፣ ቀፅልዎ። ከምዚ ኢልና ከዓ ውሕስነት ናይ ታሪኽና ንኹን፣ ከምኡ ኢልና ከዓ ነሰጋግሮ። ምክንያቱ ብሂወትና ኩለና ክንፍሕጨር እንድሕር ጀሚርና ፅባሕ ንግሆ ኣይክንሰግሮን ኢና። ከም ከልቢ ችድ እንዳተባሃልካ ምንባር እውን ኣሎ። ኣጋጣሚ እቲ ግዜ እውን ሓሊፍዎም እንድዩ። መንግስቲ ኤርትራ እውን ሰሪሕሉ እዩ፣ ነፊዑ እዩ። እቲ ግዜ ሓሊፍዎም እዩ፣ ነቲ ታሪኽ ክብሕጉጉሉ ዝግብኦም ግዜ ሓሊፍዎም እዩ ብልክዕ። ሕጂ ኩሉ ሰብ ነቒሑ እዩ፣ ኩሉ ሰብ ብዛዕባ ሃገሩ ይፈልጥ እዩ። ምናልባት ተራ ዝኾነ ውልቃዊ ኩራ ክህሉ ይኽእል እዩ። በቃ ውልቃዊ ኩራ። ርሑስ በዓል ናጽነት ንመላእ ህዝቢ ኤርትራ። እግዚኣብሔር ዓድና ይባርኽ። ኣሜን። በዛ ኣጋጣሚ ከዓ ኩሉ ግዜ ነተን ብልበይ ዝዝክረን ግን ኣፈይ ሃህ ኣቢለ ብየመስገንክወን ኣባላት ቤት ምሰውራ፣ መምሃራን ቤት ምሰውራ ምስጋና ይብፅሓየን። እግዚኣብሔር ይባርከን። ሓንቲ ኣነ ክብላ ዝደሊ፣ ከም ውልቀ ሰብ ኣነ እቲ ገድሊ ዘዕበየኒ፣ እቲ ኩሉ እቲ ኣብ ንዓይ ዝሰርሓኒ፣ ነዛ ሕጂ ዘላ ትርሓስ ዝሰርሓ፣ ነቲ ናተይ፣ ኩሉ ናተይ ሜንታሊቲ ዝሰርሖስ ህዝባዊ ግንባር እዩ ማለት እዩ። ስለዚ እቲ ትማሊ ናጽነት ዘምፅአ ኩሉ እዩ ከዓ ሓቂፉ ዘሎ። ኩሉ ግዜ ምስ ነብሰይ ቃል ይኣቱ እየ። ግን ደንጌልኩ ኢለ ከዓ ንነብሰይ ከዓ ይወቕሳ እየ። ክፅሕፍ ብዛዕባኡ፣ ታሪኹ ክነግር፣ እሱ እቲ ናተይ ናይ መፃኢ ድሪም ናተይ ማለት እዩ። ዋጋ ዝኸፍለሉ ዘለኹ ሕጂ ማለት እዩ። ዝፅዕረሉ ዘለኹ ኣብ መወዳእትኡ እንድሕር ኣብፂሕንስ ዛንትኡ ዝነግረሉ ግዜስ ከምፅኣኒ። ክበፅሕ ማለት እዩ። ብዝኾነ ግን ርሑስ በዓል ናፅነት። እዚ ሒዝናዮ ዘለና ከዓ ኣብ ቀፃሊ ብዝሰፍሐ ክንገብሮ እዚ ቃል ተስፋ ገብር። እንታይ እያ እታ ዝብላ? የቐኒየልና። ዓወት ንምነየልካ ከዓ ዝሓሰብክዮ ትርሓስ ኢና። ናፅነት ሲ እታ ናፅነት 91 ዝኾንናላ ሲ ከም ህዝቢ ከም ሃገር ብዓብይኡ ከዓ ንዓና ከም ወለዶ ማለት ኣብቲ ሽዑ ሎሚ ዓበይቲ ስድራ ቤታት ዳርጋ ናብ ዓባየ ናብ ኣባሓጎይ ወይ ዓባይ ዝበፅሓናሉ ማለት በዓል ኣነ ሕጂ ደቂ 24 ቆልዑት ኣለውኒ ማለት እዩ። ሕጂ እዚ ኩሉ እንታይ ኢና ንብሎ? እቲ ፍረ ናይ ናፅነት እዩ። ኣጋጣሚ ናፅነት ንናፅነት በቂዕና ከዓ እዞም ቆልዑት እዚኦም ኣምፂና። ናፅነት ንዓና ካብ ሰንሰለት ናይ መግዛእቲ ማለት እዩ። ኤርትራውነትና መንነትና ካብ ተደምሲሱ ኣብ ዋጋ ዕዳጋ ኢድ ካልኦት ኣትዩ ከም ኩዕሶ ዝቀላልዓሉ ዝነበረ፣ ካብ መግዛእቲ ናብ መግዛእቲ ንሰግረሉ ካብ ዝነበርና መዋእል ናብ መዋእል ንሕና ንኾነሉ ኤርትራውያን ስለ ዘስገረትና ንናፅነትና ልክዕ ከምዚ ትከናኸኖ፣ ከምዚ ኩሉ ነገር ትፈርሓሉ፣ ከም ኩሉ ነገር ብሉፅን ዕዉትን ክኾነልካ እትደልዮ ውላድ ናፅነት ከዓ ልክዕ ንዓና ከምቶም ደቅና ናትና ናይ ህልዋት ዘይኮነ ሓደራን ዋጋ መስዋእትን ናይቶም ዝሓለፉ ኣብ ግንባራት ጥራሕ ዘይኮኑ ዝሓለፉ እቶም ኣብ ከተማታት ብዝተፈላለየ ምኽንያት ናይ ዝተሓነቁ ናይቲ ተበታቲኑ ኣብ ፍቆዱ ፋሕ ዝበለ ህዝብና ዋጋ ኮርተቱ ነቲ ብገድሊ እናኸደ ከሎ ዝተፈላለየ ምኽንያታት ብፀላእቲ ኣብዚ ዓሊቡ ዘይተባሃለ ዜጋታትና ንኩሎም እዚኦም እቶም ሙሉእ ግዜኦም ዘሰውኡን ሂወቶም ዘሰውኡን እቶም ዘለና ኣብ ዝባንና ሓደራ ስለ ዘለና እዛ ናፅነት ልክዕ ከምቶም ደቅና ንፈትዎምን ነኽብሮምን ልክዕ ከም ውላድና ንእና ንናፅነት ሲ ክንከባኸባ ክነብዕላ ብዝበለፀ ክነወቅባን ንመፃኢ ወለዶታትና ነዚ ናፅነት እዚ ከመይ ክዕቅብዎ ናፅነት ዘይብሉ ሰብ ታሪክና ከዓ ኩሉ ግዜ ታሪክና ታሪክ ገድሊ ታሪክ ናይቶም ኣቦታትና ታሪክ ናይቶም ዝሰርሕዎ ሰባት እዩ እሞ ንሕና እንተ ደኣ ዘይዓቂብናዮ ታሪክና ዝዕቅበልና ወይ ንታሪክና ሲ ዋና ዝኾነልና ካልእ ሰብ የለን። ዋናታት ታሪክና ዋናታት ናፅነትና እዚ ናፅነት ንሕና ኣምፂናዮ ማለት ህዝቢ ኤርትራ ንሕና ክብል ከለኹ ህዝቢ ኤርትራ ማለት እዩ። ኩሉ ዋላ እቲ ንገድሊ ዘይከደ ዋላ እቲ ብረት ዘይተሰከመ ከምዚ ንሪኦ ዘለና ንናፅነቱ ልክዕ ከምዛ ውላዱ ውላዱ እኮ በበእዋኑ እናኣሰለፈላ ካብ ውርደት ክብረት እዛ ሂወትና ሓደ መዓልቲ ክትሓልፍ እያ። ዝተሃነፀ እውን ክፈርስ እዩ እሞ ፅባሕ ይህነፅ እዩ። መንነት ግን ማንም ሰብ ተኺቡ ዝህበካ ነገር ኣይኮነን። ንስኻ ሂወትካ በጂኻ ንስኻ ሕጂ እውን ኣብ ግዜ ናፅነት እዚ ዘለናዮ መድረክ ከማን ሕጂ ኣነ ይብል ናይ ናፅነት ኩሎም ናፅነት እንድዩ ዘለናዮ መድረክ እውን መስዋእቲ ይሓተና። ሰብ ከይተሰወየ፣ ሰብ ከይደመየ፣ ሰብ ከይደኸመ፣ ሰብ ዋጋ ከይከፈለ፣ ሰብ ካብትን ናብትን ከይተጠንቀቐ ናፅነት ክዕቅብ ስለ ዘይክእል እዛ ናፅነት ገለ ሓደገኛ ዝኾነ ተርእዮታት ንቃልስና ንመንነትና ንፍትሓዊ ቃልስና ዝደናደን ኣብዚ እዋን እዚ ይቀላቀል ኣሎ እሞ ናብቲ ዋኒንና ጥራሕ ዘይኮና ኣድሂብና ናፅነት ዋኒን ናይ ኩላትና ነቶም ትማሊ ምሳና ኣብ ቤት ትምህርቲ ሰውራ ዝነበሩ ናፅነት ክዕቀብን ንሕና ከም ሓደ ህዝብን ከም ሓደ ፅኑዕ ሰረትን ክንቅፅል ኢና ብዝብል ኣእምሮ እዮም ተሰዊኦም። ኣብታ ዘለዋ ቦታ ከዓ ብሰላም ክቆስኑ እንተኮይኖም ንሕና ንናፅነትና ካብ ዝኾነ ነገር ኣድሚቕና እናበዓልና ኣድሚቕና እናተኸናኸንና ኣብ መንጎና ዘሎ ሃጓፋት እናመላእና ንሕና ኢና ዋላ ሓደ ሰብ መንነት ወይ ክብረት ዝህበካ ሰብ ስለ ዘየለ ንሕና ባዕልና ንኸብር፣ ባዕልና ንተሓላሎ፣ ባዕልና ንፀንዕ፣ መንነትናን ባህልናን ዓቂብና ከዓ ንወለዶታት ንሕልፍ፣ ሰረታትና ኣብ ትማሊ ንሎሚ ኣብ ሎሚ ኮይንና ከዓ ንፅባሕ ነደልድል ንሕና ጥራሕ ስለ ዝኾንና እየ ዝብል ሓደራ ንኩሉ ማለት በዛ ኣጋጣሚ እዚ ከዓ ነዛ ፅቡቕቲ መዓልቲ ጌርኩም ከምዚ ክተራኽቡና ምዞም ዝፈትዎም ኩሎም ብዕድመ ካባይ ዝንእሱ እዮም። ኩሎም ከዓ ንገሊኡ ሰብ ደቂ ስዉእ እዩ፣ ንገሊኡ ደቂ ህልዋት እዩ። ንኩሎም እዚኦም መተዓቢተይ ግን ብዘየገድስ ንሕና ጋሻ ስድራና ኢና እምበር ጋሻ ሃገርን ጋሻ ነንሕድሕድና ኣይኮናን። ንስድራና ገና ጋሻ ኢና። ነደይ ኣነ ደፊረ ንየማ ዋላ ሓንቲ መዓልቲ ከምቶም ካልእ ኣሕዋተይ ደፊረያ ኣይፈልጥን። ምኽንያቱ ነዚ ነዊሕ ጉዕዞ ናይ ናጽነት፣ ነቲ ናይ ፍቕሪ ናጽነት ካልእ ስድራ ስለ ዘለዉኒ ቤት ትምህርቲ ሰውራ ክርኢ ከለኹ ሕጉስ ይብል እሞ ኣብ ልበይ ዝነበረ ኩሉ ኣብ ውሽጠይ ዘሎ ንደገ ኣውፅኤ ዛረብ። ምስ ስድራይ ዝዛረቦ ወይ ምስቶም ኣዝማደይ ቁጥብ ኣቢልካ እቲ እሶም ዝፈልጥዎ ጥራሕ። እቲ ኣነ ክፈልጦ ወይ ክደልዮ ዝደለኹ ግን ካብ ቤት ትምህርቲ ሰውራ መተዓቢተይ ካብቶም ኣብ ገድሊ ብዝተፈላለዩ ምኽንያታት ዝፈለጥክዎም እዮም እሞ እቲ ሕብረተሰብ ገድልና ሓደ ዓቢ ሕብረተሰብ እዩ። እቲ ሃገርና ብዓቢኡ እቲ ሙሉእ መንነትና ድማ ኣብ እንግድዓ እቶም ህልዋት ስለ ዝኾነ እዞም ህልዋት ዘለና ከዓ ከከምዚኣ ጌርና ነቲ ብጌጋ ዝርድኣና ዘሎ ሰብ ነቲ ዝጋገ ድማ ሱቕ ክንብል የብልና። ሎሚ እንታይ እዩ ወይ ኢድካ ሂብካ ከምዚ ኢዱ ሂቡ ኣፅቂጡ ዝርኢ ሰብ ክንከውን ኢና ወይ ከምቲ ዝፅይቕ እዩ ወይም ድማ ነዚኦም ክልቲኦም ሰባት እዚኦም ወጊና ንሕና ነቲ ቁኑዕ መስመር ሒዝና ኩሉ ግዜ መንነትና ክነደልድል ናፅነትና ክንዕቅብ ሕድሪ ሰማእታትና ክነተግብር ኣብ ዝባነይ ኣብ ዝባንኩም ኣብ ዝባን ነፍሲ ወከፍ ኤርትራዊ ኣሎ እሞ እዚ ግናይ ሕጂ ዝቀላቀል ዘሎ ብዛዕባ ቤት ትምህርቲ ሰውራ ይኹን ብዛዕባ ገድሊ ይኹን ነቶም ትማሊ ንዓና ዘዕበዩ ነዚ መንነት እዚ ንኩሉ ኤርትራዊ ብኤርትራውነቱ ከም ዝሕበን ዝገበሩ ሰማእታትና ሎሚ ካሊእ ሽም እናተዋሃበ ዝወሃብ ዘሎ ከዓኒ ንሕና ሱቕ ከይበልና ማለት ሎሚ ኣበይ ከይበፅሑ ዘይውሑዳት እዮም ኣበይ እሞ እናበልና ነገር ክስዕርር ይመፅእ ኣሎ እሞ ንናፅነትና ዝተኸፍለ ዋጋ ኩሉ ግዜ እናዘከርና ንምዕቃባ ዘለና ሓላፍነት ክሳብ ብሂወት ዘለና ከምዚ ሎሚ ዝገበርናዮ እቲ ቁኑዕ ቤት ትምህርቲ ሰውራ እንታይ ይመስል፣ እቲ ቁኑዕ ገድልና እንታይ ይመስል፣ እቲ ቁኑዕ ናፅነትና እንታይ እዩ ዝመስል፣ እንታይ ከፊልናሉ፣ እንታይ ከ ክኽፈል ኣለዎ ብማዕዶ ምርኣይ ኣይኮነን። ካሊእ ብዘምፁልካ ኣይኮንካን ክትሕጎስ፣ ንስኻ ኣካል ምስ ትኸውን እንካ ምባል ጥዕምቲ እያ፣ ሃበ ምባል ግን ዕዳ ስለ ዝኾነት ሕማቕ እያ። እሞ ንሕና እንኩም ዝተባሃልናያ ስለ ዝኾነት ሃባ ኢልናዮ ዝሃበና ሰብ ኣይኮነን፣ ግን እቶም ሰማእታት እንኩመ እዚኣ ናፅነት ኢሎምና፣ ንሕና ከ ነቲ ድሕሬና በሉ እንኩመ ሓልዋ፣ ከምታ ናብራ ከዓ ንበርዋ፣ ኣኽብርዋ ከዓ ኢልና ክንከይድ ጥራሕ እዩ ዘለና እየ ዝብል ኣነ። ይቐንየለይ፣ ክብረት ይሃብኩም። ካሊእ ግዜ ብከምዚ ዓይነት ኣጋጣሚ ክንራኸብ። ሎም መዓልቲ ብርኽቲ እያ ነዊሕ 5-6 ዓመት ኣለኒ ናይ መተዓቢቲ ዳሃይ ካብ ዘይረክብ ትፈልጡ ኢኹም ብዝነበረኒ ሽግር ናይ ወደይ። ሕጂ ኣብዚ እዋን እዚ ዝሓሸ ኩነታት ኣለኹ ማለት እዩ። ጥዕኑ እውን ዝሓሸ እዩ። ንኩላትኩም ከዓ ካብ ኮሮና ቫይረስ ንዓኹም ውሽጢ ሃገር ዘሎ ህዝብና ከምዚ ከይዳቶ ዘላ ሃገርና ክንሕጎስ ኣለና። ናይ ሃገርና ናይ ህዝብና ራህዋ ናይ ህዝብና ድሕነት ኩሉ ግዜ ስለ ዝሕጉሰና ሰናይ ህዝብና ከዓ ስለ ንደሊ ንስኹም ከዓ ኣካል ንኩልኩም ኣብ ዝተፈላለዩ ኩርናዓት ዓለም ትርከቡ መተዓቢተይ ይኹን ብምልኦም ኤርትራውያን ዜጋታት ምስ መላእ ህዝቢ ዓለም ነዚ ተካል እዋን ሓሊፍና ዛንታ ዝኾነሉ ግዜ ድማ ይምነ። ንኩላትኩም ከዓ ይቐንየለይ። የቐንየልና ፋጡ። ርሑስ በዓል ናፅነት። ሰላም በልና ንኩሎም፣ ንሳብር ጥዕና ንምነየሉ። በዓል ናፅነትና መበል 29 ዓመት እንቋዕ ኣብቅዓና። ብካልእ መንገዲ ንራኸብ ንኸውን። ዓወት ንሓፋሽ። ቤት ትምህርተይ፣ ቤት ትምህርትኹም፣ ቤት ትምህርቲ ኩልና። ትዝታይ ክሕድስ ብጾተይ፣ እታ ኣደ መኣዲ ፍልጠተይ፣ ቤት ትምህርትና ኣብ በረኻ፣ ቀለም ዘይኣኽሎ ታሪኻ። ፈቖዶ ስራሕ ዘለኹም ናይ ትማሊ ዕሸል ሎሚ ፍረ፣ ክመልሰኩም ዶ፣ ክመልሰኩም ዶ ንሳሕል ቤት ትምህርቲ ሰውራ ዘኪረ? እወ፣ ኣብ እምኒ እናተሓጸብኩ በዴታት ገድሊ፣ ኣብ ምረት እየ ተኾስኲሰ ብልዑል ፍቕሪ። መኣዲ ፍልጠት ይስነ ብስፖርት ማእቶት፣ ኣብ ሰላም ኮነ ጸበባ ነይሩ ክቱር ሓድነት። ኣብ ገድሊ ዜሮ፣ ዜሮ ዓብየ ብትሕቲ ሕቑፋ፣ ምስላእ ኮይኑ ክገድፋ፣ እግሪ ተኽሊ ህረት ገደል፣ ድስቲ ጸይረን ክንከባለል፣ ኣይወ ጭንቂ ኣይወ ምረት፣ ኒሓ ሰኒቐ ቀጺሉ ዕድመይ፣ ኣይወ እዛ ቤት ትምህርተይ። ሕሰም ዶ ኮይኑ ደኣ ዝናፈቕ፣ ሕውነት እባ ነይሩ ዘምውቕ፣ መን ኣሎ ከም ሕፃን ሰውራ፣ ነዛ ሽግር ብሰሓቕ ዝሰገራ። ጀልሃንቲ፣ ጀልሃንቲ፣ ጀልሃንቲ ዶ ክዝክሮ ሲኦል ሙቐቱ፣ ሳላ ቤት ትምህርተይ ኒሐይ መኪቱ፣ ሓወልዕ ምስቲ ጥሜታት ተበልኩ ኸርተት፣ ብምረት እንድየ ተሃኒጸ ኣብ ፈተነ ሞት፣ ኣብ ፈተነ ሞት ገድሊ እወ። ዝኽሪ ኣሎና፣ ዝኽሪ ኣሎና ናይ ዓራርብ፣ ናፓል ቦምባን ክዘንብ፣ ከም ዓበይቲ ስኒ ምንካስ፣ ሓዘን ሓጎስ ክንቋደስ። ኣየወ ምረት፣ ኣየወ ጽንዓት፣ ዝኽሪ ዓብዩ፣ ዝኽሪ ዓብዩ ምስ ስውኣትና ቤት ትምህርትና፣ ዝኽሪ ዓብዩ ምስ ስውኣትና ቤት ትምህርትና፣ ዝኽሪ ዓብዩ ንዓና ምስ ስውኣትና ቤት ትምህርትና።